እቲ ምንጻፋት ንሱ ክጎድል ከሎ ሓደ ካብቲ ኣካላትና ንዕኡ ንምእላይ ዝጥቀመሉ እቲ ፔሪድ ማለት እዩ ፔሪድ ክንብል ከለና ወይ እቲ ምድማይ ከም ውፅኢት ናይቲ ንዘርኢ ምድላው ተባሂሉ ዝግበር ነበረ ነገር ክፈርስ ከሎ ካብ ደጋጥም ሓደ እዩ ሶ እዚ ካብ ሓደ ስጋብ 7 መዓልቲ ክወስድ ይኽእል እዩ ማለት ብዙሕ ግዜ ኣብ 3 መዓልቲ ስጋብ 5 መዓልቲ ብበዝሒ ደቂ ኣንስትዮ የድልያ ይኾና ብበዝሕ ግዜያት ግን እዚ ስጋብ 7 መዓልቲ ክወስድ ይኽእል እዩ ማንስትሬሽን ሳይክል ብምሉኡ ኣቨሬጅ 28 መዓልቲ ይወስድ ናይ ገለገለ 21 ክኸውን ይኽእል ናይ ገለገለ 35 ክኸውን ይኽእል ነዚ ፍልልይ ዝክፈጥሮ ዝኽእል ብጣዕሚ ብዙሓት ነገራት ኣለዉ ሓደ ካብቲ ቀንዲ ምክንያታት ዕድመ እዩ ብዘይካ ዕድመ ድማኒ እቲ በዓል ስትሬስ በዓል ኮቪድ ኣመሰሉ ካልእ ጉዳያታት እንድሕር ኣለዉ ዝያዳ ንዕኡ ክጋነን ንገብርዎ ስለዚ እታ ቀዳመይቲ ድበልክዋ እታ ቀዳመይቲ እታ ፌዝ ቀዳመይቲ ካብታ ምድማይ ዝጀመር ክናላ ስጋብ ብታ ምድማይ ዘቋረፀትላ ቀዳመይቲ ፌዝሳ ማንስትሬሽን ፌዝ ትበሃል ሳኻ መጀመሪት ናይ ሳይክል ናይ ፔሪድያ ማለት እዩ ድሕሪኡ ናይ ፎሊኩላር ፌዝ ይበሃል ፎሊኩላር ማለት እቲ ብፎሊክልስ እቲ ካብ ኦቨሪ ብፎሊክልስ ተፀሪኡ ትንቋቑሖ ናብቲ ፎሎፒያን ቲዩብ ድኸይድ ሕጂ ንዕኡ ንዝፀውር ኣብቲ ክፀሮ ከሎ ኣብታ ካፕሹል ከቐምጦ ከሎ ኣብኣ ኮይኑ ማቹር ይኸውን ማለት ብፅሑ እንቋቑሖ ወይ ድልው እንቋቑሖ ይኸውን ዘርኢ ናይ ወዲ ተባዕታይ ምስ ረኸበስ ቀጥታ ናብ ድቂ መሓዝ ድኸይድ ድልው ይኸውን ማለት እዩ ነቲ ምድላወቲ ዘዳልዎ ድማ ናይ ሆርሞን ምቅያር ወይ ከዓ ነቲ ኦቨሪ ስቲሙሌት ዝገብሮ ናይ ፎሊክልስ ሳይትስ ወይ ከዓ ሰርፌስ ናቱ እኹላት ደይኮኑ ሓደሽቲ እንቋቑሖ ናብቲ ጉዕዞ ንክጅምሩ ዘዳልወሉ ማለት እዩ ስለዚ ብምሉኡ እታ ደማ ቆርፅ ምስ ዘበለ ካብኡ ቀፂሉ ዘሎ ግዜ ብምሉኡ ከምዚ ንሪኦ ዘለና ነቲ ሳይክል ነቲ ቀፂሉ ዝመፅእ ሳይክል ደል ማለት እዩ ስለዚ ካልአይቲ ፌዝ ናይ ምህናፅ ፌዝ እያ ነታ እንቋቑሖ ከም ብሓድሽ ንዓኣ ተዳልወላ ግዜ እዩ እዚኣ ናታ ምድላው ካብ ሓደ ስጋብ 13 መዓልቲ ክወስድ ይኽእል ማለት እዩ እዚ ብምሉእ ፕሮሰስ እዚ ከዓኒ እቲ ብደም ኮይኑ ዝኸደ ዝተኣለየ ነፂፉ ዝነበረ ምንፃፋት ናይ ዩትራስ ወይ ከዓ ኢንዶሜትሪያ ንብሎ ንሱ ከም ብሓድሽ ቲክ ክኸውን ወይ ክረጉድ ወይ ከዓ ሶፍት ክኸውን ይጅምር ምክንያቱ ከዓ እንተድኣ እታ እንቋቑሖ ኢማቹር ኣብ ፎሊክል ዘላ ኢማቹር ነበረት ኣብቲ ፎሎፒያን ቲዩብ ምስ በፅሐት ማቹር ኮይና እሞ ኣብኣ እንቋቑሖ ረኺብዋ ኣብዚ እዋን እዚ ኣብ ቀዳማይ መዓልቲ ካልኣይ መዓልቲ ሳልሳይ መዓልቲ እቲ ቁፅሪ እንዳበዝሐ እንዳተራብሐት ክትከይድ ከላ ሓንቲ ስእሊ ኣላ እንዳተራብሐት ክትከይድ ከላ እቲ ማቹሪቲ ክትበፅሕ ከላ ናይ ግድን ነቲ ዘርኢ ናብ ምምዕባል ዝያዳ ምርባሕ ኣብ ቀዳማይ መዓልቲ 2 እንቋቑሖ ይኸውን ካልኣይ መዓልቲ 4 እንቋቑሖ ሻድሻይ መዓልቲ ዳርጋ 8 እንቋቑሖ ካብ 7ይ መዓልቲ ግን ኣብ ካልእ ደረጃ እዩ ዝበፅሕ ማለት እዩ ሶ ንዕኡ ክሕግዘሉ ዝኽእል ንዕኡ ከዳልዎ ዝኽእል ደረጃ ንክበፅሕ ማለት እዩ ናይ ፎሊክል ፌዝ ንብሎ ማለት እዩ ኣብዛ ፎሊክል እዚኣ ፌዝ ምስ በፅሐት እቲ እንቋቑሖ ማቹር ይኸውን ድሓር ናብታ ሳልሰይቲ ፌዝ ትኸይድ እታ ሳልሰይቲ ፌዝ ከዓኒ ኣብ ከባቢ 14 መዓልቲ ደላ ማለት እዩ ካብ ከባቢ 14 መዓልቲ ስጋብ 16 ደሎ ኣብዛ እዋን እዚኣ እንተኣ ዘርኢ ናይ ወዲ ተባዕታይ ናብታ እንቋቑሖ ክበፅሕ ክኢሉ ናይ ልዕሊ 9 ሚእታዊት ናይ እንታይ ይበሃል ድቂ ናይ መሓዝ ወይ እቲ ዘርኢ ናብ ቆልዓ ክምዕብለሉ ዝኽእል ደረጃ ይበፅሕ ማለት እዩ ስለዚ ኣብዚ ካብቶም ፎሊክል ዘሎ ክትክፈት ኣለዋ ኣብዚኣ ንእሽቶ ሶ ከምዚ እቲ ፎሊኩላር ዲቨሎፕመንት ንብሎ እዚ ማቹር ዘይኮነ ዋህዮ ማለት እዩ እዚ ማቹር ዘይኮነ ዋህዮ ኣብዚ ሰዓት እዚ እንተደኣ እቲ ፔሪድ ምስ ተወድአ ትሪእዎ ኣለኹም ንለካ እዚኣ ማለት እዩ እዚ ማቹር ዘይኮነ መጀመርያ ዝመፅእ ዋህዮ ድሓር እንተደኣ ቁርብ ጎቢዙ ግዜ ሂብካዮ ድሓር እንዳማዕበለ ኣብ ፎሊክል ማለት እታ ቆፎናታ ትፀንሕ እሞኒ ከማ እንዳማዕበለት ክትከይድ ከላ ኣብ ከባቢ 14 መዓልቲ ምስ በፅሐት እታ ፎሊክል ማቹር ኮይና ድልውቲ ኮይና ትኽፈት ማለት እዩ ኣብዚ እዋን እዚ እሳ ማቹር ስጋዕ ትኸውን ኣብቲ ፎሎፒያን ቲዩብ ዝበሃል ማለት እዩ እቲ ካልእ ናይ ዩትራስ ላይኒንግ ከዓኒ እንዳረጎደ ንዕኡ ምንፃፍ እንዳዳለወ ክዳሎ ይጅምር ማለት እዩ ሶ ኢትስ ቨሪ ኢምፖርታንት ነዛ ነገር እዚኣ ክትርዳእና ኣብዛ እዋን እዚኣ ከባቢ 14 ስጋብ 16 መዓልቲ ደሎ ፆታዊ ርክብ እንተደኣ ጌርካ ወይ ዘር ናይ ወዲ ተባዕታይ እንተደኣ ረኺቦት እንቋቑሖ ናብ እንታይ ዝበሃል ናብ እቲ ዘርኢ ክሕዚ ይጅምር ማለት እዩ እቲ ኢንዶሜትሪያሲስ ከዓኒ ማዕቢሉ ኣሎ ካብዚ እዋን እዚ እንተደኣ ከምኡ ዘርኢ ደይረኺቡ ግን ከም ትሪእዎ ዘለኹም እቲ ሰል እንዳመተ ከም ብሓድሽ ናብቲ ካልኣይ ፌዝ ናይቲ
ናይቲ ሳይክል የእትወና ማለት እዩ ሶ እቲ ቀንዲ ነጥብ ኣብዚ ክትርዳእና ደለዋ እቲ መሰረታዊ ድኾነት ነገር ኣብዚ እታ follicular phase ትበሃል ናይ ምህናጥ ንንቋቑሖ ናይ ምድላው ግዜ ማለት እያ ካብኣ ቀፂላ ደላ ድማ ተ ovulation ማለት እዩ ovulation ዘርኢ ክትሕዘሉ ትኽእል ግዜ ማለት እዩ እንተላ ዘርኢ ክትሕዝ ኮንኪ ኣብዚ እዋን እዚ ኣብዚ ሰዓት እዚ እንቋቑሖ ናብቲ follicular tube ክበፅሕ ክኽእል ኣለዎ ንእሽተይ ቪድዮ ላ ብዛዕባ ከሪአኩም እየ ብዛዕባ pregnancy ከመይ ገይሩ የጋጥም ድሕሪኡ ናይ luteal phase ንብሎ ማለት እዩ luteal phase ካብ 17 እስካብ 28 ማለት እዩ እዚ እንታይ ይገብር ናትካ progesterone ማር ልዑል ክኸውን ይገብሮ ኣብዚ ቀዳመይቲ ናይ ovulation ክንሪኣ ፀንሕና ናትካ estrogen ዝበሃል ልዑል ክኸውን ይፀንሕ እዚኦም በበይኖም ዓይነት ሆርሞንስ እዮም I think ኣብዚ አንህለት እዛ ቪድዮ እዚኣ ከሪአኩም ኣለኒ ማለት እዩ so ከምዚ ዝበልኩ ወስጋብ ኣብዚ ሻውዓይ መዓልቲ ደሎ ግዜ ናይቲ ምንፃፋት ናይ ኢንዶሜትሪያ ከፈርሰሉ ድጅመር ፔሪድ ኮይኑ ድኸይድ ማለት እዩ ኣብ ሻውዓይ መዓልቲ ምስ ወዳእኻ ከም ብሓድሽ እቲ ሳይክል ይጅምር እሞኒ እቲ እንቋቑሖ ካብ ኦቫሪ ወይ ካብቲ ማህፀን ንብሎ ማለት እዩ ማቹር ደይ ኮነ እንቋቑሖ ወፂኡ ናብቲ ፊሊፒያን ቲብ ጆርን ክጅምር ከሎ ኣብ ፎሊክል ዝበሃል ተጠቕሊሉ ይፀንሕ በብእዋኑ እንዳማዕበለ እንዳወሰኸ እንዳገጀፈ ይኸይድ ድሓር ብፅሕ ምስ ኮነ ከባቢ 14 መዓልቲ ቢሉ ድማኒ ኣብዚ እዋን እዚ ማለት እዩ ከም ትሪእዎ ዘለኹም እቲ ፎሊክል ስቲሙሌቲንግ ሆርሞን ድብል እዚኣ ቀጠልያ ንሪኣ ዘለና ማለት እዩ ምዕቡል ይኸውን እቲ ሉቴሳይዚንግ ሆርሞን ምዕቡል ይኸውን ድሓር እቲ ኢስትሮጅን ዝበሃል ከዓ ብጣዕሚ ብዙሕ ይኸውን ዕላምኡ ከዓ ንማቹሪቲ ድሕግዝ ነገር ስለ ዝኾነ ድሕሪ እዛ እዋን እዚኣ ኣብዛ እዋን እዚኣ ጥንሲ ክትሕዝ ትኽእል ማለት እዩ እታ ድላዓለ ትበሃል ጓል ኣንስተይቲ ጥንሲ ክትሕዘላ ትኽእል ኣብዛ ደረጃ እዚኣ ሶ ድሕሪ እዚ እንታይ ድመፅእ እቲ ኦቪሌሽን እንድሕር ሓሊፍ ማለት እዩ ክልተ ዕድላት ኣለዎ most ovulation ከጋጥመሉ ድኽእል ናይ ግድ እንደኾነ fertility ወይ ከዓ እንታይ ድበሃል ኣብ ኮመን ፀሓፍ ላይ ድቂ ክትሕዘሉ ትኽእል ግዜ ማለት እዩ ድሕሪኡ እቲ እንቋቑሖ ራፕቸር ኮይኑ ምስ ተወድአ ናብ ካርፐስ ሉተም ዝበሃል ቦታ ኣሎ ካብ ካርፐስ ሉተም ናቱ ይወፅእ ኣብዚ እዋን እዚ ምድማይ ከጋጥም ይኽእል እዩ ፔሪየድ ደይኮነ ምድማይ ከጋጥም ይኽእል እዩ ካብታ ምትኳስ ናይታ እንቋቑሖ ሒዛ ዘላ ከረፂት ጥራሕ ድመፅእ ማለት እዩ ሶ እዚ ሪሊዝ ዝገብሮ ናይ ፕሮጀስትሮን ድሓር ናትካ ፕሮጀስትሮን ንላዕሊ ክኸይድ ይጅምር ማለት እዩ ከምኡ ክኸውን ዝገበሮ ከዓ ስጋብ ሕጂ ኢስትሮጅን ገይሩ ክስራሕ ፀኒሑ ካብዚ እዋን ከዓ ፕሮጀስትሮን ንዑ መንቴይን ይገብሮ ወይ ከዓኒ ክቕፅል ከም ዘለዎ ይገብሮ እንተደኣ ፕሬግናንሲ ኣጋጢሙ ኣብዚ ሰዓት እዚ ማለት እዩ ማንስትሬሽን የለን ወይ ከዓ እቲ ምድማይ የለን እንተደኣ ማንስትሬሽን እቲ ፕሬግናንሲ ወይ ከዓ ጥንሲ ደየጋጢሙ ግን እቲ ካርፐስ ሉተም ይመውት ማለት እዩ ተጠቕሊልዎ ድመፅእ ስጋ ሕጂ ነቲ እንቋቑሖ ንዑ እሱ ምስ መተ ምስቲ ምንፃፋት ናይቲ ኢንዶሜትሪያ ንብሎ ዘለና ከም ደም ኮይኑ ይኸይድ ናትካ ፕሮጀስትሮን ሌቨል ከዓኒ ከም ዝሪኦ ዘለና ይጎድል ማለት እዩ ሶ ንሕና ዓቐን ናይ ፕሮጀስትሮን ኣብዚ ከባቢ እዚ ይጎድል ስለዚ ኣብዚ እዋን እዚ ኣብዚ መዓልታት እዚ ናይ ግድን ክንፈልጥ ኢና ማለት እዩ ከባቢ 21 መዓልትስ ናይ ግድን ዘርኢ እንድሕር ሒዝና ኮይና ኣብዚ እዋን እዚ ይፍለጥ ማለት እዩ ከም ትሪእዎ ዘለኹም ናትካ ኢስትሮጅን ናትካ ፕሮጀስትሮን እንዳጎደለ ይድኸይድ እንተደኣ ንስኻ እንተደኣ ጥንሲ ደይሒዝኪ ማለት እዩ ሶ ሉተናይዚንግ ሆርሞን ወይ ከዓ ሄልሄሽ ንብሎ ወይ ከዓ ፎሊክል ስቲሙሌቲንግ ሆርሞን ፕሮጀስትሮን and estrogen is a marba'at hormones እዚኦም ብዛዕባኦም ንሽተይ ኣስፋ ሓቢለ ሓደ ክልተ ነጥብታት ክዛረብ ስለዚ ዘረወ ተባዕታይ ብጣዕሚ ብዙሕ ኣብ ሓደ ግዜ ይመፅእ ካብቶም ብዙሓት ግን ኣዝዮም ውሕዳት ዝኾኑ እዮም ክሓልፉ ድኽእሉ ወይ ክበፅሑ ድኽእሉ በቲ ኮይኑ በቲ እቲ ወዲ ተባዕታይ ማለት ፆታዊ ርክብ ምስ ኣጋጠመ ወይ ምስ ገበርካ ካብ ናይ ወዲ ተባዕታይ ዘርኢ እቲ ስፐርም ናብ ናይ ጓል ኣንስተይቲ ይኸይድ እሞኒ ካብቲ ናታ እቲ ቀንዲ ነጥቢ ሕጂ ክንዝትየሉ ንድል ዘለና እቲ ናታ እዚኣ ንእሽቲ ትሪእዋ ኣለኹም እዚኣታ ፎሊክል ትበሃል ማለት እዩ ኣብዚኣ ማህፀን ውሽጢ እታ ፎሊክል ሓንቲ እንቋቑሖ ፄራ ትመፅእ ኣብዚ ድሕሪ ፆታዊ ርክብ እዚ ናይ ሰርቪካል ቲዩብ ንብሎ ማለት እዩ ወይ ከዓ ክሳድ ማህፀን ንብሎ ብቐዳማይ ብዛዕባኡ ተዛሪበ ነይረ እዚ ከዓ እቲ ኢንዶሜትሪያ ንብሎ ማለት እዩ ድሓር ኣብዚኣ እታ እንቋቑሖ ምስ ሓለፈት ምስ ስፐርም ዝተረኸበ ኣብዚ እዋን እዚ ኦቪሌሽን ይበፅሕ ማለት እዩ ኦቪሌሽን ንክበፅሕ ግን እታ እንቋቑሖ ድልውቲ ክትከውን ኣለዋ መጀመርያ ተንቋቑሖ ማቹር ክትከውን ኣለዋ ኣብዚ ሕጂ ከም ትሪእዎ ዘለኹም ናትካ ናህና ፕሮጀስትሮን ሌቨል ኢስትሮጅን ሌቨል ኣብዚ ሰዓት እዚ ናይ ኢስትሮጅን ሌቨል ናህና ብጣዕሚ ብዙሕ ኮይኑሎ እቲ ምንፃፋት ንዕኡ ከዓ ክቲክ ክኸውን ገይርዎ እዚ ቲዩትራስ ንብሎ ቲክ ክኸውን ገይርዎ ኣዳልይዎ ኣሎ ማለት እዩ እንተደኣ እታ እንቋቑሖ ምስታ ስፐርም
ተራኺባ ሕጂ እቲ ካላንደር እንድሕሪና ኣበየናይ ወቅቲ እንታይ የጋጥም ወርሒ እዚ ሳይክል እዚ የጋጥም ማለት እዩ ወርሒ እቲ ሳይክል ከም እንዳበለ ክኸይድ ፀንሕ ድሓር እንታይ ደርኤና ኩሉ ግዜ ካብ ደጋጥም ምዃኑ እዚ ፎሎፒያን ቲዩብ ንብሎ ዘለና ኣብዚኣ ማለት እያ ኣብዚኣ ምስ በፅሐት ታንቋቑሖ ማቹር ትኸውን ማለት እዩ ኣብዚኣ ምስ በፅሐት ትድልድል ሕጂ ኣብዚኣ 12 ሰዓት ኣላታ ኦኬ ኣብዚኣ 24 ሰዓት እንቋቑሖ እንተዳ ረኺባታ ኣብዛ ድልውቲ ዝኾነትላ ኣብ መበል 14 መዓልቲ ማለት እዩ ተስፈርም ኣብ መበል 14 መዓልቲ እንተዳ ምስ ታንቋቑሖ ተራኺባ ኣብዚ ጥንሲ ክሕዝ ይኽእል እዩ እዚ ከም ትልበልኩም ሰርቪክስ ወይ ከዓ ሰርቪካል እዚ ኻ እቲ ዩትራስ ፊሎፒያን ቲዩብ ይበሃል ማለት እዩ ሕጂ ኣብዚኣ የማንን ንፀጋምን ናይ ክፋል ናይ ማህፀና ክኸዳ ከለዋ እዚኣ እንቋቑሖን እታ ስፐርምን እንተዳ ተራኺበን እሞ ከዓ ርአይዎ ኣብዚ ንሪኦ ዘለና ሰዓት እቲ ኢንዶሜትሪያ ወይ ከዓ እቲ ዩትራስ ቀይሕ ክኸውን ዝፀንሐ ከይድሎ ማለት እዩ ሕጂ ድሕሪ ፔሪድካ ናብ 5 መዓልቲ 6 መዓልቲ 7 መዓልቲ እንዳለ ክኸይድ ኣብዚኣ እንድሕር ተራኺቦም ሕጂ እቲ ማህፀን ድሉው ኣይኮነን ነቲ ዘርኢ ንኸጋጥም ማለት እዩ ሶ ካብዞም ኩሎም ንሪኦም ዘለና ናይ ስፐርም ዘርእታት ሓደ ዋህየ እዩ ዳኣኽላ ሓደ ናይ ስፐርም ዘርኢ ዳኣኽላ ሕጂ እቲ መዓልቲ እቲ ካላንደር እንድሕሪናዮ እቲ ቀይሕ ትሪእዎ ኣለኹም ኢንዶሜትሪያስ ወይ ከዓ እቲ ዩትራስ ድሉው ኮይኑሎ እዚኣ ከዓ ናይ ኦቪሌሽን ግዜ በፂሓላ እቲ እንቋቑሖ ካብዚኦም ምስ ኣተወ ሓደ ካብኡ እንዳሓየለ كأتي بزح بدها حالفهم ساعته نسافر تلايز تقول ويكاني تي تنبهال زرت تحز مالتي كابزي fertility يقاتم ويكا fertilization يقاتم مالتي أبوش تسقعداته تنقاوحون تمهتسنن لابكلتن داتا ما قالوا حجي أب حدا معلتي أبكلتين كولا وش ساعاتي I think أبزلات إني كريكمي أبوشتي حدا معلتي تنقاوحون تمهتسنن كم كلهم صنعوا دحريو أبوشتي حدا معلتي تنقاوحون أبكلتين مكان الزماني مجمريا كجمر كله زي دحر ovulation fertilize مسكونه مالتي زي نيكلس أب مستمقلة ناب زايغوت غير مالتي زايغوت نبلو ناب قدامي معلتي أب زي عمودو كبلا دحر أب كالاي معلتي دماني ناب كل تنقاوحو يغير أب سالساي معلتي دمان ناب 4 تنقاوحو يغير زايغوت ديفيجن نبلو مالتي أب رابعي معلتي ناب 8 تنقاوحو ويكا 8 سيل ستيج نبلو مالتي بتصح زي زرقي كلتيهم مستراخبو مالتي أب I think نزي أشرك قبرات حش مثلني كاب كم زن ريد لنا دحرزي أبز أوانزي كم زخم ريد سنحنا أتانقاوحو أبزي مسبت صحت دلو تمسكونت أبزي درجة تا فيليبيان تيوب نبلو مالتي أبزي مسسبر مستراخبت اتم زرقي أبزي مسبت صحة أب قدامي معالتي أب مأخذ نايتي نيكلس نايتي ناينقاوحون ناي سبرمن نيكلس ويكا تزرقي حجدلو نجر كلافني جمر دحارزيوم ناب حدا يغير كابكلتا ناب حدا يغير زياخا زايغوت بحالا زياخا ليت معالت حجي تزرقي تجميرو له مالتي أب كلاي معالتي تحدا نقاوحو زنبر ناب كلتا نقاوحو يمكان أب سالساي معالتي ناب 4 يمكان إذا دما جينا ناي زايغوت ستيج دلو جينا أب ناي زايغوت ستيج نبلا مالتي أب سالساي معالتي ناب 4 معالتي ناب 8 يمكان كابزي وانزي it's a different journey حمشاي معالتي مارولا نبلا مالتي بتعم وهيتاتي مصو شاي معالتي كوم ندابله نابتي يوتراس زي روغيدو تري ودلهم نابزي منصاف زي فاجينا مالتي زي سيرفكس زي دماتي يوتراس مالتي ابزي دلو كويني تصحومني دحريو ام بالشواعي معالتي تي امبلانتيشن يقاتم تا اوسايتس زيا اوسايتس دبال مجمرة OOCYST دبال تماتشور مسكونة مالتي دحار كمزيلو أب إمبلانتيشن مسبت عقاني بلاستويسي بحال مالتي أبز وانزي بقى زرع حسكال لخان that's it pregnancy دجمير الله مالتي كدمي أجن أنتي كريكم مدونه
so እዚ አይና ክደብል ፀኒሕና ኣብ ማእኸል ኣትሎ ተምነናቶም ዘርኢ ሒዞም ኣለዉ ድሓር ምስ ተራኸቡ ኣብ ማእታ ኒክለስ ትበሃል ቅድም ኣብ 2,4,8 ከምኡ እንዳበለት 1,000 ሓንቲ ዓባይ ኮይና ዜራ ዜራ ናብቲ ማህፀን እቲ ቆልዓ ናይ መጨረሻ ዝቕመጠሉ ስጋብ ን9 ወርሒ ገዝኡ ዝኸውን ንሪኦ ማለት እዩ ስለዚ ሕጂ ካብ 3 ስጋብ 4 መዓልቲ ከምዛ ንሪኦ ኣለና ንበይና ኳኖል ክትከይድ ትፀንሕ ድሕሪ እዚ እዋን ካብ 5 መዓልቲ ስጋብ 7 መዓልቲ ደሎ ድማኒ ኣብቲ ምንፃፋት እቲ ናይ ፕሮጀስትሮን ናይ ኢስትሮጅንን ክውለለሉ ዝፀንሐ ማህፀን ቆፎ ቦታ ይሕዝ ማለት እዩ እዚ ኣብዚ እቲ ካርፐስ ሉተም ድበሃል እቲ ንማህፀን መጠቕለሉ ኮይኑ ንህፃን መጠቕለሉ ኮይኑ ዝፀንሕ ነገር ማለት እዩ ፕላንቴሽን ካብዚያ ተጀሚራ ኣላ ከምዛ ንሪኣ ዘለና ከማ እንዳበለት ግዜ እንዳቆፀረት እቲ ምንፃፍ ናቱ እንተደኣ ከምዚ ኢላ መፅያ ታንቀቑሖ ከምዚ ኢላ መፅያ እንተደኣ ምስ ስፐረም ዘይተራኺባ ሕጂ ፔሪየድ መፅኡ ኣሎ ማለት እዩ ፔሪየድ ዝበሃል እዚ እዩ ምድማይ ክመፅእ ከሎ ማለት እዩ እንተደኣ እታ እንቋቑሖ ምስ ናይ ስፐረም ተራኺባ እቲ ዘርኢ እንድሕር ፕሬግናንሲ እንድሕር ኣጋጢሞ ማለት እዩ ኦልሬዲ እቲ ማህፀን ከዓ ናቱ ኣረንጅመንት ክገብር ይጅምር እዚ ነጥብጣብ ንሪኦ ዘለና ናይ ሆርሞን ምቕያር ማለት እዩ ካብ ፒቲትሪ ግራንድ ናና ኢስትሮጅንን ፕሮጀስትሮንን ዝበሃሉ ዓቐኖም ክፍለይ ይጅምር ድሕሪ እዚ እዋን እዚ ፔሪየድ ዝበሃል የለን ማለት እዩ ፔሪየድ ኣብ ሰዓት እዚ የቋርፅ ከምዚ ንሪኦ ዘለና እንተደኣ ዘርኢ ዘይረኺቡ እቲ ወቅቲ እዋኑ ምስ ኣኸለ ናብ ምስ ስፐረም እንተደይተራኺቡ እዚ ፔሪየድ ኮይኑ ይኸይድ ማለት እዩ እዚኣ ፔሪየድ ኢልና ንገልፃ እንተደኣ ምስ ስፐረም ተራኺቡ ግን እቲ ዘርኢ ከዓ እንድሕር ክመቓቐል ጀሚሩ ኣብ መበል 7-8 መዓልቲ እቲ ፔሪየድ የቋርፅ ኣብቲ ፕሬግናንሲ ቴስት ገርና ክንሪኦ ከለና ከዓኒ ፕሬግናንት ኮንካ ኣለኻ ማለት እዩ ድሕሪ እዚ ዝመፅእ ሕቶ እንታይ ዓይነት ህፃን ወይ እንታይ ፕሬግናንሲ ኢኻ ሒዝካ ዘለካ ይደርኢ ሶ መባእታዊት ዝኾነት ነገር ርዲት ብዛዕባ ፔሪየድ ነዚኣ ትመስል ካብዚኣ ቀፂለ ንእሽተይ ክዝትየላ ዝደሊ ኣርእስቲ ብዛዕባ እቶም ምልክታት ማለት እዩ ሶ እዚ ጥንሲ እንተደኣ ከይድካ ማለት እዩ ጥንሲ እንተደኣ ከይድካ ናብ ፔሪየድ ዝወስደካ ነገር እንተደኣ ሃልዩ እንታይ እዮም እቶም ምልክታት ናይ ፔሪየድ ክህልዎ ከሎ ጓል ኣንስተይቲ እንታይ እያ ተርኢ abdominal cramp ማለት እቲ ናይ ቅርፀት ወይ ከዓ ተቕማጥ ገለልና ንገልፆ ነገር ማለት እዩ ብጣዕሚ ቅርፀት ህልዋ ኣጥባታት ቴንደር ወይ ከዓ ትርር ዝበሉ ክኾኑ ይጅምሩ መንፋሕቲ ወይ ከዓ ፍሉድ ሪቴንሽን ወይ ከዓ ብሎቲንግ ንብሎ ከጋጥማ ይኽእል ታሕተዋይ ዓንዲ ሕቆ ናይ ታሕተዋይ ሕቆ ቃንዛ ብጣዕሚ ብርቱዕ ከጋጥማ ይኽእል ሄዴክ ወይ ከዓ ቃንዛ ርእሲ ኣክኒ ወይ ከዓ ፈንፀጋ ገለ ዝኣመሰሉ ምስኡ ይመፅእ ገለገለ ደቂ ኣንስትዮ ድማ ውፃእትን ከምኡ ድማ ድርቀትን ክልቲኡ ዝተፈላለየ እንዳኸደ እንዳመፀን ክቅየር ይኽእል እዩ ምስኡ ድማኒ ማይ ኢነርጂ ናተን ብጣዕሚ ጎደሎ ይኸውን ምስ ምጉዳል ናይ ኤነርጂ ድመፅእ ድማ ኩሉ ብምሉእ እቲ ፍቲግ ኢልና ንገልፆ ወይ ከዓ ብጣዕሚ ብርቱዕ ድኻም ማለት እዩ ኣብአን ክረአ ይጅመር እዚ ጥራይ ኣይኮነን እቲ ናትካ ኣብዚ ሰዓት ብዙሕ ግዜ ደቂ ኣንስትዮ ባህ ድብለን ነገር ከምዚ ዊን ዊን ኢልን ድብላሉ ደረጃ ድበፅሓ ኣብዚ እዋን እዩ ከም በዓል ቸኮለት ደስ ኢልኒ ወይ ካልእ ደስ ድብለን ነገር እንድሕር ሃልዩ ኣብዚ እዋን እዚ ማለት እዩ ናተይ ቀንዲ ኣርእስቲ ንምንታይ ኩሉ ሰብ ክፈልጦ ይግባእ ድማ ኣብዘይ ቀፂላ ዘለዋ ማለት እዩ እዚ ምምፃእ ናይ እዚ ምቕያር ናይ ሆርሞንስ ኣብ ግዜ ፔሪየድ ነቲ ናተን ሙድ ወይ ከዓ ባህርያት ወይ ከዓ ምስ ሰባት ዘለዎን ናይ ምልዛብ ልምዲ ኮምፕሊትሊ ዱዓዋዕ ከም ዝብል ይገብሮሞኒ ከይፈተዋ እቲ ሓንሳብ ምብካይ ሓንሳብ ምንፅርፃር ሓንሳብ ጎነፀኛታት ምዃን ሓንሳብ ከዓ በቃ ፈፂመን ወላ እንታይ ደልያው እንደይፈልጣሉ ደረጃታት ክኸዳ ይኽእላ ብሰሪ ዝድመፅእ ድማ ምስኣን ድቃስ ከምኡ ደኣ መሰለ ካልእ ሽግራት ይሪኣ ማለት እዩ ነዚ እንተደኣ ሃልዩ ነዞም ምልክታት እንተደኣ ሃልዮም ከመይ ጌርና ክንኣልዮም ንኽእል ንዝብል ሕቶ ሓደ ካብቶም ኣዝዮም ሓገዝቲ ዝኾኑ ነገራት እንታይ እዮም እቲ ወርም ባዝ ማይ ለበጥ ዝበለ ማይ ውዒ ባዝ ክትገብር ከለካ ክሕግዘካ ይኽእል እዩ ከምኡ ብደይብሉ ከዓኒ ከምዚ ሜዲቴሽን ናይ ስትሬች ኤክሰርሳይዝ ከም በዓል ዮጋ ዝኣመሰሉ ብሓፈሽዊ ኤክሰርሳይዝ ዝኣመሰለ ናትካ ኤነርጂ ክቅይር ዝኽእል ከምኡ ድማ እዚ ማይ ውዒ ጌርካ ዝግበር ምሻ ኣሎ ፓድ ካኒና ክወስዳ ደይደልያ ናይ ቃንዛ ኦቨር ደ ካውንተር ሜዲኬሽን ማለት እንድሕር ደይደልያ ኮይነን ከምኡ ዝኣመሰለ ነገር ክንገብረለን ንኽእል ኢና እዚ ስፔሻሊ ኢምፖርታንት ድማ ነዘን መጀመሪአን ፔሪየድ ዝጅምረን ቆልዑ ማለት እዩ ኣብ ክልል ዕድመ 12 ስጋብ 15 ዘለዋ ፋልማየን እንተደኣ ኮይነን ዋላ እቲ ስድራ ኣዴታት እኳ ይፈልጦ እንተኾነ
ግን ምሕደሩ ኣዝዩ ሓደገኛ ኣይድኾን ምክንያቱ ትቆልዓ እንታይ ዓይነት ገፀ ባህሪ የርኢ ሽዑ እንታይ ዓይነት መቐይሮ የርኢ ኣቐዲምና ስለ ዘይንፈልጦ ማለት እዩ ካልእ ኣመጋግባ ኣይረን ደኣክል ዘለዎ ካልሽየም ደኣክል ዘለዎ ሽኮር ደይብሉ ጨው ደይብሉ ካፊን ደይብሉ እንተደኣ ኮይኑ ትወስዶ ዓይነት ምግቢ ድማ ብጣዕሚ ኢምፖርታንት ይኸውን ከምዚ ጌርካ እንተደኣ ክዕረ ደይኽኢሉ እቶም hormonal birth control ዝበሃሉ ነቲ ፔሪድ ደው ከብል ዝኽእል ዓይነት እውን ኣለዉ ክትጥቀመሎም ትኽእል ድመፅእ ዘሎ እዋን ብዛዕባ እየ ክዝቲ ፔሪድ ሚስ እንተደኣ ጌርካ ዝተፈላለየ ምክንያታት ክኸውን ይኽእል እዩ ሓደ ምድንጓይ ኣሎ እቲ ካብ ሰብ ናብ ሰብ እቲ ናይቲ ሆርሞን ሴክሬሽን ስለ ዝፈላለ ናትካ ኤስትሮጅን ፕሮጀስትሮን ሌቨል ኣብ ዝተፈላለየ ክሊ ዕድመ ዝተፈላለየ ዓቐን ኣሎ ዝተፈላለዩ ሰባት ድማ ብዝተፈላለየ መልክዖም ዝገልፆ ስለዚ እቲ ናይ ምቕያር ናይዚ ብዙሕ ምስ ጥንሲ ጥራሕ ኣይኮነን ተኣሳሰር እንታይ ኢና ኢልና ፔሪድ ሚስ እንድሕር ጌርካ ፔሪድ እንድሕር ደይመፂካ ኣብዛ ክንሪኣ ዝፀናሕና ጥንሲ ሒዝካ ኣለኻ ማለት እዩ ኩሉ ግዜ ግን ኣይኮነን ከምኡ ካልእ ግዜ እንተዳሪእና ንኣብነት ከም በዓል አንግዛይቲ ወይ ስትረስ ብዙሕ ናይ ኣእምሮ ወጥሪ ዘለዎን ደቂ ኣንስትዮ ፔሪድ ናተንካ ብጣዕሚ ኢሬጉላር እዩ ዝኸውን ምስኡ ብጣዕሚ ብርቱዕ ድኻም ዘለዎን ደቂ ኣንስትዮ ወይ ሃንደበት ብዙሕ ክመፀን ይጅምር ኣብ ደይ እዋኑ ወይ ከዓ ፈፂሙ ክመፀሉ ዝግብኦ ግዜ ብጣዕሚ ዝንቡዕ ይኸውን ካልእ ኣመጋግባ ኣሎ ኣመጋግባ ንገለገለ ሰባት ፔሪድን ክጠፍኦም ዘለዎ ንገለገሊአን ከዓ እቲ ዝመፅእ ፔሪድ ብጣዕሚ ደይ ንቡር ካብቲ ሕጂ ንሪኦ ዝነበራ ክኸውን ይኽእል PCOS ክኸውን ይኽእል ወይ ከዓ ፖሊሲስቲክ ኦቨሪ ሲንድሮም ብዛዕባ እዚ ዝመፅእ ዘሎ እዋን ከብርህ እንደገና ካልእ እዚ በርስ ኮንትሮል እቲ ካኒና ንድሕር ወስዳ ኮይነን እሱ ይቕንሶ እዩ كل عدمي كبابي حمسة أنت دا بتسحن ويكا بري مونوبوز دبهال مالت دحرز أوانزس بيريد فتسي مدى قانوس أولو جزين أنت دا بتسحن بتكميو دولو أوانات شعوك خون قلتي بيريد دقنس مساء لومي كزتي لازدلقن تي كاندي ملكتات دا بجزي بيريد دبهالو عسرت أنت دا خطك اسكويني تي كدمي بيريد ولا عادة ملكتنا مدماي دي اللي خلو abdominal cramp مالتي اب كبسات وبرتع عنزا كسمعنا كلها اب cramp ويك اب pre menstrual syndrome يلوم دغلصو PMS مالتي قدمي menstruation تا فيز اندحرينا يخوينا عندنا شركه جبراب سكرين اوكي كسو حجي كمزا عبزن ريو دلنا اتن درجاتات نتاين زي endometrial نبلو اتن منصاف مالتي كل غزي زي اتن منصاف مالتي انت بزح غزي اب نحنا حبرتسب دبزح تدمصني اندوميتريسس دبهال زي دينور مدماي كاب لقعد حلفه مدماي كغاطم كله درء ነገር ማለት እዩ ሶ እቲ ፕሪማንስትሪያል ንብሎ ከም ትድራናዮ ቅድሚ እንተ ደኣ እቲ endometrial lining ወይ ከዓ እቲ uterus እንቋቁሖ ንቕበል ክትፅበ ፀኒሑ እሞ እንቋቁሖ ምስ ዘርናዮ ተባዕታይ ደይ ተራኺቡ እዚ ረጊድዎ ዝፀንሐ ከፈርስ ከሎ ማለት እዩ ሶ እዚ ብጣዕሚ ዋህሊሉ ይፀንሕ ቲክ ኮይኑ ይፀንሕ ከምዛ ኣብዚኣ ንሪኣ ዘለና እዚ እቲ ኢንዶሜትሪየም ንብሎ እቲ ምንፃፍ ንማህፀን ወይ ከዓ ነቲ እንቋቁሖ ንክመፅእ ዝፅበዮ እንተ ደኣ ደይበፂሑ ድሓር ከም ውፅኢቱ እዚ ረጊድ ኮይኑ ዝፀንሐ ኣብ ግዜ ማንስትሪያል ፌዝ ንብሎ ክጠፍእ ይጅምር እዚ ብምድማይ ክኸይድ ከሎ ማለት እዩ ድሓር ከዓኒ ከም ብሓድሽ ፖስት ሞንስትሪያል ድማ ንኦቪሌሽን ዘዳሉ ተራ 14 መዓልቲ ንብላ ማለት እዩ እዚኣ ከም ብሓድሽ ክሰርሕ ይጅምር ስለዚ ከምዚ ኣታ ዚግዛግ እያ ህይወት ሶ እንተ ደኣ እዚ እዚ ኢንዶሜትሪየስ ተሃኒፁ ፀኒሑ እሞ እንቋቁሖን ዘርዎ ተባዕታይ እንዴት ተረኺቦም ወይ ፅጊ እንድሕር ደይሒዛ እዚ ፔሪድ ኮይኑ ንኸይድ ንብሎ ዘለና ማለት እዩ እዚ ፔሪድ ኮይኑ ንኸይድ ዘሎ ድማ እቲ ሳይክል ምስ ተወደአ ከም ብሓድሽ ንዕኡ ምህናፅ ይጅመር ስለዚ ኮንቲኒዋል ዝኾነ ሳይክል ብዙሕ ቀፃሊ ዝኾነ ሳይክል ዝያዳ እንታይ ዝበሃል ንክንበፅሕ ይገብረና ማለት እዩ ሓደ ሓገዝቲ ዝኾኑ ኣብዚኣ ቅድሚ ካብዚኣ ምእላየይ ሓገዝቲ ዝኾኑ ነገራት እንድሕር ክዝቲ ኮይነ ብካልእ መዐቀኒ ናይ ፕሮጀስትሮን ዓቐን እቲ እንታይ ከም ዝመስል እውን ክዝቲ ምደለኹ ሶ ካልእ ስክሪን ሸር ክገብር ኣብዚኣ ሶ ኣብዚኣ ከዓ እንታይ ኢና ንርኢ ዘለና እቲ ዓቐን ናይ ፕሮጀስትሮን ኣብ ግዜ ማንስትሪያል ሳይክል ማለት እዩ ሶ ከምቲ ድበልናዮ ናህና ፕሮጀስትሮን ሌቨል እዚኣ ሰማያዊት ማለት እያ እታ ፕሮጀስትሮን ንብላ ዘለና
ኣብቲ መጀመርያ ስጋብ ኦቪሌሽን ድጅምር ولا حدا ነገር ይደብሉ ከም ዝንሪዮ ዘለና ብጣዕሚ ውሑድ ብድኾነ ዓቐን ይድመጽ ኣብ መበል 14 ኦቪሌሽን የጋጥም ኢልና እቲ ኦቪሌሽን ንብሎ ዘለና ድማ እንታይ እዩ እቲ እንቋቑሖ ክኽፈት ይጅመር ካብቲ ሒዝዎ ዝመጸ ዝጸንሐ ከረጺት እንድሕር ንሱ ክኽፈት ጀሚሩ እቲ ምንጻፋት ብምሉእ ተዳልዩሎ ማለት እዩ ድሓር ናትካ እዚ ስጋዕ ኣብዚ እቲ ኢስትሮጅን ድበሃል እዩ ንዕኡ ከማዕብሎ ዝጸንሕ እቲ ብጫ ኢስትሮጅን ማለት እዩ ድሓር እቲ ኢስትሮጅን ስርሑ ምስ ወድአ መበል 14 መዓልቲ እሱ ቁርብ ክቕንስ ከሎ እቲ ፕሮጀስትሮን ድማ ነቲ ኢንዶሜትሪየም ድበሃል ከሪአኩም ዝጸናሕኩ ምንጻፍ ንኽቕጽል ይሕግዞ ማለት እዩ ስለዚ ስጋብቲ ናትካ ናይ ማንስትሪያል ሳይክል ከባቢ ድውዳኣሉ ከም ዝሪኦ ዘለና ከባቢ 25 መዓልቲ ወይ ከዓ ከባቢ 24 መዓልቲ ስቂሉ ክውስኽ ክጸንሕ ኣብ 23 ኣቋሪፁ ሽዑ እዚ ክቕንስ ከሎ እቲ ምፍራስ ናይ ዩትሮን ናይ ማህፀን የጋጥም ኣሎ ማለት እዩ እቲ ምንጻፋት ናይ ማህፀን ክፈርስ ወይ ከዓ ፔሪድ ከጋጥም ይኽእል ሶ ከም ዝንሪኦ ዘለና ኣብ ግዜ ጽቡቕ ናይ ምሻሎ እቲ ህፃን ዝስራሓሉ ግዜ እንተዳ ኮይኑ እዚ ነገር እዚ ምዕቡል ክኸውን ይጅምር ወይ ከዓ እኹል ክኸውን ይጅምር ብመንጽር ከዓ እቲ ሳይክል ክቕጽል ይጅምር ማለት እዩ so this is one very important point ካልእ እዚኣ ብዙሕ ግዜ ከም ሞከሲ ንወስዳ ማለት እዩ እዚ ቀዳማይ ፌዝ እዚ follicular phase ንብሎ እቲ ናይ ምህናፅ ድበልኩኹም እዩ ነፍሲ ነዞም ነገራት እዚኦም ክተዳሉ ከላ ትጥቀመሉ ወቅቲ እዩ ብኣንጻሩ ከዓ እቲ luteal phase ንብሎ ከዓኒ በቃ ድሕሪ እዚ ወይ ቆልዓ ተሰሪሑ ኣሎ ወይ ቆልዓ ድሕሪ ተሰሪሑ ከዓ ፔሪድ ኣጋጢሙሎ ማለት እዩ so ካብ ሰብ ናብ ሰብ እቲ ወቅቲ ክፈላለይ ይኽእል እዩ እቲ ሳይክል ግን average 28 መዓልቲ ይወስድ እንተዳ ክጅምር ከለኻ ካብ ዕለት ሓደ ስጋብ ዕለት 5-7 ደለ ግዜ ደምክን ድሕሪ ደለ ግዜ እቲ uterus lining ቲክ ክኾነሉ uterus ovulation ደጋጥመሉ ድሕሪ ovulation ደጋጥሙ ድማኒ እቲ progesterone ንዕኡ ዝያዳ ክርጉዶ ክጸንሕ ከሎሞ ከም ብሓድሽ ዘርኢ ድሕሪ ደየለ ነፍሲ ንዕኡ ካብ ኣካላትና ተውፃሉ ብመልክዕ ፔሪድ ማለት እዩ so እዚኣ እቲያ ብስእሊ ክሪኣ ፀናሕና ካብ ቀዳማይ መዓልቲ ስጋብ 7ይ መዓልቲ ምድማይ ካብ 7ይ መዓልቲ ስጋብ ክሳብ 14 መዓልቲ ደሎ ምህናፅ ኣብ መበል 14 መዓልቲ ቲክ ወይ ከዓ ፒክ ትበሃል ኣብዚኣ እንተዳ ፆታዊ ርክብ ኣጋጢሙ እቲ ጥንሲ ከጋጥም ይኽእል እዩ ማለት እዩ ድሕሪ ከዓ ኦቪሌሽን ማለት ፖሲቢሊቲ ሎ ተደየለ ከዓ እቲ ፔሪድ ኮይኑ ይኸይድ ማለት እዩ so أنا وحيا لغنا يلومي كان حجزت نتقطع اللواني كان معلتي غير next week ربع كمل سالني منتي okay بزحمة مالتي and I hope حجز خوينو كتروح بأونزي بفلاي تيم لك تبعتي خا بزعبة زد لنا نقحت أقول سلازي نبرة بتم ملكتات ندايو من تاكن قبل نقول كن حجزن أحواتنا من صامتنا كمون دقنا نعشت حجنا بزي مقباز دركبا مالت بدبل ألا ما نزري حيو أبكم تصحف لي رديتكم حانت ويكل تحطو عند حالي كملسي حدا نقر مقدي كابتن مبون ورك عن توي حطوتات نتايو بزح مدماي كام نتاي منتاي خا بزح بليت سلمتاي بزح مدماي دقاتن I think كان ناي مچرشا قلم مخادي كريا زدلي ندكنسيو موكسيت كتكون تقل يا دبلا دما ابزي الله ببين عينت الدم ببين عينت تكستشرن كلرن وحبرن الله لابنت انت دا جراي كوين خمسن ريدلنا ناي بكتيريا فاجينايسيس ويكا اب فاجينال اوبنينج اب كبابي فاجينا ناي بكتيريا انفكشن جرنا لنا مالتي انت دا اورانج كوينتي texture نايتي bleeding دما مستي cervical fluid متحواس غير له مالتي مزقا مس infection تتاساسر نغري سلازي تنقعدر لي pink انت دا خوينو እንደገና እቲ ደም مس cervical fluid ተحوسالو ድሓር እዚታት مس ብዙሕ ሙቕናስ ክብደት ተተኣሳሰሪ ናትካ ሙግዳል ደም ዋሕዲ ድበሃል ወይ ከዓ ብልምዲ ደም ዋሕዲ ንብሎ ግን ኣኒሚያ دتأساسر نجار كون خالي سلزي إزيتات كان ده حد خاب كم ملكات كن وصلنا خال أب جزانا فينا داعونايز كن قبرولو كن فلت أنا خال نجاري سلزي أما جاجوانا ده الرم ده حكوينو نعريهم كلا لنا مرة برتع كأي حد حكوينو قاني جنازي بك حدش دم تدم الله خمالتي
እዚ ከምቲ ክኾነ ዝግብኦ ስተዲ ፍሎ ወይ ከዓ ርግእ ዝበለ ምፍሳስ ከጋጥም ከሎ ማለት እዩ እንተና ደቂ ኣንስትዮ ኮንክን እሞ ከዓ ከምዚ ዝኾነ ዓይነት ምድማይ እንድሕር ኣጋጥምካ ኣሎ ኮይኑ ብቐጥታ ናብ ዶክተር ክትከዳ ክትክእል ኣለክን እንተዳ ብራውን ወይ ከዓ ዳርክ ሬድ ክኸውን ጀሚሩ ድማ እዚ ናይ ምጅማር ወይ ከዓ ምውዳእ ናይ ፔሪየድ ማለት እዩ ስለዚ ብዙሕ ከፍራህና የብሉን ከምኡ እውን ኣብ መጀመርያ ናይ ጥንሲ ክጅምራ ከለኹን ጥንሲ መሓዝ ክጅመር ከሎ ኣብ ክንዲ ከምቲ ልሙድ ከምዚ ቀይሕ ደም ናይ ፔሪየድ ድመፅእ ብኣንፃሩ ናብ ዳርክ ብራውን ወይ ከዓ ዳርክ ሬድ ክኸውን ይጅምር ማለት እዚ ከዓ ገለ ካብቲ ምልክታት ምስ ከምዚ ነገር ከተተኣሳስሮ ትኽእላ ማለት እዩ ኣብ መጨረሻ ፀሊም እንተዳ ኮይኑ እዚ ምውዳእ ናይ ምጅማር ወይ ምውዳእ ናይ ፔሪየድ ማለት እዩ ወይ ከዓ እቲ ደም ከምቲ ድድላእ ኣብ እዋኑ ክወፅእ ኣይፀንሐን ብሎኬጅ እንድሕር ፀኒሑ ኣብ ውሽጢ ከይወፅእ እንድሕር ክደም ፀኒሑ ንሱን ከምኡ ዓይነት ገፀ ባህሪ ክህቦ ይኽእል ኦኬ ሶ ናይ ሎሚ ዝነበረት መደበይ እንተበዚ እንተበቲ ገይረያ ኣለኹ ኣይ ቲንክ ብዙሕ ሰብ ነይራ ዓንቲ ወይኑ ዝክርዮ ዝደለየ somehow the internet ስለደኣበና ክንገብሮ ይከኣልናን so yeah ነዚኣ ትመስል ነይራ I hope ሓጋዚት ኮይና ክትረኽበኣ and I hope ኩላትኩም ተጠቀምቲ እንተደኣ ኮንኩም ነዚ ቅድሚ ምውፃእኹም ላይክ the video share ግበርዎ ካልእ ሰብካ ክጥቀም ብጣዕሚ ፅቡቅ ትሕታ ንዝተመዛበዐ ፔሪየድ ከመይ ጌርካ ትስዕሮ እዚኣ ኣብታ ትመፅእ ግዜ ነብሳ ድኻለት ኣርእስቲ ሒዘ ኣለኹ ምስቲ ብዙሕ ምድማይ ካብ ሰዓታት ካብ መዓልታት ወፃኢ ክኸውን ከሎ ሓደ ግዜ ቀልጢፉ ይመፅእ ሓደ ግዜ ይድንጊ ኣብ መንጎ ፔሪየድ ምድማይ ወይ ከዓ ስፖቲንግ ንብሎ ነዚኣቶም ከዓ ሓንቲ ርእስቲ ሒዘ መፅእ ኣለኹ ኣይ ቲንክ ብዙሕ ክሃልቕ ስለ ዝፀናሕ ክዲ ኮይኑ ቁርብ ደኺመ ኣለኹ ኣብ ድመፅእ ዘሎ እዋን ግን ፅቡቅ ገይረ ንዑኻ ክብርሆ ክፍትን እየ كمين يرو تعزبتكم نقولوني بزانا إذا لومي تجبرنا يا what's your take كمين خيبكنا كان هاي جزية كملس تدري أخن إذا حجزني يرو ولا you know كمين يرو نقولوني مو and we can take it from there